መቸም ፒትሳ ዘይፈቱ ሰብ ኣሎ ኢለ ኣይኣምንን እየ። ኣነ ብዘይ ነፍሰይ ብጣዕሚ እየ ዝፈቱ። ብዘይ ምግናን ኣብ ሰሙን ክልተ ወይ ሰለስተ ግዜ ግድን ገብረ እየ። ኣብዛ ቻነል ፒትሳ ብዘይ ምስራሕ እውን ከይገረመኒ ኣይተረፈን። እምበኣር ናይ ሎማዓንቲ ከምዛ ትርእይዋ ዘለኹም ጥዕምቲ ፒትሳ ክትኮን እያ፣ ካብ ናይ ደገ ንላዕሊ ድምረፅ ማለት እዩ። ክትፈትዋ ተስፋ ገብር። ሰላምታ እውን ኣይረሳዕኹን። ኩላትኩም ኣብ ዘለኹሞ ፅቡቅ ቀኒኹም ክትኮኑ ተስፋ እንዳገበርኩ፣ ሕጂ እምበኣር ናብዛ ኣሰራርሓ ክንኣቱ ኢና። ነቲ ቢሕቆ ደድልየና ሕሩጭ ክንጥቀም ኢና። ማይ ልብጥ ዝበለ፣ ለቢቶ፣ ሽኮር፣ ጨው፣ ዘይቲ ከዓ ኦሊቭ ኦይል ማለት እዩ። መጀመርታ ነቲ ለቢቶና ነቲ ሽኮር ጌርና ብማይ ልብጥ ዝበለ ማይ ማለት እዩ ሓዋዊስና ሓንሳብ ከምቲ ኩሉ ግዜ ንገብሮ ብጎኒ ከነጽንሖ ኢና ክሳብ ሓፍ ድብለልና። ኣብዚ ኩሉ ግዜ ከነስተውዕለሉ ዘለና ለቢቶ እንተ ደኣ ሓፍ ክብለልና ደሊና ኮይንና እቲ ማይ ንገብረሉ ልብጥ ዝበለ ክኸውን ኣለዎ። ውዑይ ማይ እንተ ደኣ ጌርናሉ እቲ ለቢቶ ሓፍ ኣይብልን እዩ፣ ክበላሸው እዩ። ንዑ እምበኣር ብልብጥ ዝበለ ማለት እቲ ማይ ኢድና ኣቲናሉ ሲ እቲ ሙቐት ዝኽእሎ ክኸውን ኣለዎ ናይቲ ማይ ማለት እዩ። ከምዚኣ ጌርና ሓዋዊስና ብጎኒ ክነጽንሓ ኢና። ቀጺልና ነቲ ካልእ ዝተረፈ ማለት እዩ ኣብቲ ንለውሰሉ ቦታ ክንገብሮ ኢና። ነቲ ሕሩጭ፣ ነቲ ጨው፣ ነቲ ዘይቲ፣ ነቲ ለቢቶና እውን ከምዚ ትሪኦ ዘለኽን ሓፍ ኢሉ ኣሎ። ኣብኡ ክንገብሮ ኢና። ቅድሚ ሕጂ ሓቲትክና ነርክን ንምንታይ ሽኮር ንገብረሉ ኢልክናኒ ነቲ ለቢቶ። ነቲ ለቢቶ ክንብፅብፆ ከለና ሽኮር እንተ ደኣ ጌርናሉ ቀልጢፉ እዩ ሓፍ ድብል ማለት እዩ። ይሕግዞ ማለት እዩ። ከምኡ ድማ እቲ ለቢቶ እውን ፅቡቕ ኣሎ የለን ክንፈልጥ ንኽእል ማለት እዩ፣ ነዊሕ ዝፀንሐ ከይከውን። ከምዚ እምበኣረይ ከምዚ ትሪኦ ዘለኽን ኩለን ብሓንሳብ ሓዋዊስና ለዊስና ኣለና። እዚ ብኢድና እውን ክንገብሮ ንኽእል ኢና። ወላ ሓንቲ ግዜ ኣይወስድን እዩ። ከምዚ ጌርና እምበኣረይ ለዊስና ምስ ወዳእና ኣብቲ ሸሓነ ቁሩብ ዘይቲ ግብር ኣቢልና ከዲንና ሓንሳብ ክትበኩዕ ክንገድፋ ኢና። ክሳብ 40 ደቂቕ ኣቢሉ ክወስደላ እዩ። ሕጂ እኮ ሳመር ስለ ዝኾነ ከማኒ ቀልጢፉ እዩ ድበኩዕ፣ ግዜ ይወስድን እዩ። ቀጺልና እምበኣር እቲ ሶስ ናይ ፒትሳ ክንገብር ኢና። እዚኣ ምብሳል ዘየድልያ ቅልጥፍቲ እያ፣ ንዓኣ ድልየና። ሓንቲ ታኒካ ቶሜቶ ሳስ ከድልየና እዩ፣ ከምኡ ድማ ፓፕሪካ፣ ጻዕዳ ሽጉርቲ፣ ጨው፣ በርበረ ጸሊም ከድልየና እዩ፣ ኦሊቭ ኦይል ዘይቲ ከድልየና እዩ። እዚ ድማኒ ኢታልያን ሲዝኒን እዩ። ኣብዚ ስእሊ ገይረልክና ኣለኹ፣ ርኢኽንኦ ክትኮና ተስፋ ገብር። እዚ ኢታልያን ሲዝኒን እንታይ ሽሙ እዩ? ናይ ኣዝማሪኖ፣ ኦሪጋኖ፣ ቤዝል፣ ሪሓን ማለት እዩ። እቲ ሓደ ድማ ጠስነ ናቱ ሕውስዋስ እዩ። ፒትሳ እሱ ግድን ክህልዎ ኣለዎ፣ ጥዑም ጨናን ጣዕሙ እውን ይህቦ ስለ ዝኾነ። እምበኣር ኩለን እተን ቅመማት ሓዋዊስና ምስቲ ኮሚደረ ማለት እዩ። እዚ ኮሚደረ ቶሜቶ ሳሲ እዚ ኣይበስልን እዩ፣ ኣብኡ ከለና ንገብሮ ማለት እዩ። እንተ ደኣ ድበስል ዓይነት ደሊኽን ኮንክን ኣብ ድስቲ ጌርክን ጦቕ ክተብልኦ ደሊኽን ሰለስተ ኮሚደረ ሓደ ማንካ ድማኒ ሳልሳ ጌርክን እቲ ቅመማት እቲኽን ክተብስልኦ ትኽእላኽን። እቲ ሳልሳ ቁሩብ ቂሕ ድበለ ንክኸውን ማለት እዩ። እዚ ከዓኒ ባተር ማለት እዩ፣ ጠስሚ፣ ከምኡ ድማ ንእሽተይ ጨውን ንእሽተይ ጻዕዳ ሽጉርትን ጥሑን ፓውደር ማለት እዩ። እዚአን ሓዋዊስና ብጎኒ ከነጽንሐን ኢና። እምበኣር ሕጂ ከምዛ ትሪኣ ዘለኽን ቢሖቕና ሓፍ ኢላ ኣላ። ከምዚ ጌርና እምበኣረይ ካብቲ ኣቕሚጥናሉ ዝጸናሕና መብኩዕ ማለት እዩ ኣውፂና ቁሩብ ኣኽብብ ኣቢልና ኣብ ክልተ ማዕረ ክንምቕለን ኢና። እዚ ማእከላይ ዓቐን ዘለዎ ፒትሳ ክንሰርሕ ኢና። እንተ ደኣ ንእስ ዝበለ ደሊኽን ኮንክን ኣብ ኣርባዕተ ክትገብርኦ ትኽእላ ኢኽን፣ ወይ ድማ እንተ ደኣ ሓንቲ ዓባይ ሓንቲ ኸዓ ማእከለይቲ ዓቐን ዘለዋ ወይ ንእስ ዝበለት ክወፀልክን ይኽእል እዩ። ቀጺልና ደድልየና እዚ ሲሞሊና ናይ በስቡሳ መስርሒ ሕሩጭ ማለት እዩ። እዚኦም ኣብ ደገ ክሰርሑ ከለዉ ፒትሳ ኩሉ ግዜ በዚ ገይሮም እዮም ዝገብርዎ፣ ሕሩጭ ኣይጥቀሙን እዮም። ከምዚ እምበኣረይ ብታሕቲ ጌርና ነቲ ሲሞሊና ማለት እዩ ከይተሓሓዘና፣ ብላዕሊ እውን ቁሩብ ክንስንሰሉ ኢና። ቀጺልና ብመዳመጺ ክንገብሮ ኢና። ጠብዓን እዚ ናይ ገዛ ስለ ዝኾነ ከምቶም ፕሮፌሽናል ኣይኮናን። ኣብ ገዛ ብዝቐለለካ ኢኻ ትገብር። እሳቶም ብኢዶም እዮም ደኽብቦ፣ ንሕና ኸዓ ብመዳመጺ ጌርና ነኽብቦ ማለት እዩ። እምበኣር ከምዚ ጌርና ኣዳሚፅና ምስ ወዳእና እቲ ጫፉ እቲ ክረስት ክንሰርሖ ክነውፅእ ማለት እዩ። ከምዚ ጌርና ብኢድና በፃብዕትና ከምዚ ቁንጡ እንዳበልና ከነውፅኦ ኢና፣ ቁሩብ ሓፍ ከም ዝብል ማለት እዩ። ቀጺልና ነቲ ኣቐዲምና ኣዳሊናዮ ዝጸናሕና እቲ ሶስ ማለት እዩ ክንገብረሉ ኢና። እዚ ቶሜቶ ሶስ ኣነ ዝፈትዎ፣ ጽቡቕ ሕብሪ ኣለዎ፣ ወላ ኣብ ኦቨን ምስ ኣተወ ስለ ዝበስል ብዙሕ ኣየሰክፈካን እዩ። ቀጺልና ሞዘሬላ ቺዝ ክንገብረሉ ኢና፣ ከም ናህና ድሌት ማለት እዩ። ከነውሕደሉ ወይ ከነብዝሖ ንኽእል ኢና። ንሎማዓንቲ ኣነ ተጠቂመላ ዘለኹ ናይ ሳርዲን ማለት እዩ። እንድዒ፣ ብጣዕሚ ሳርዲን ምስ ቱና ብጣዕሚ እዩ ደስ ዝብለኒ። ያው ቬጂ እውን ክትገብርኦ ትኽእላ ኢኽን፣ ብዘይ ስጋ ማለት እዩ፣ ወይ ብዘይ ዝኾነ ዓይነት ናይ ስጋ። ቀጺልና ባርቦሮኒ ይገብረሉ ኣለኹ። ቀጠልያን ኦሬንጅን ተጠቂመ ኣለኹ። ከምኡ ድማ ኦሊቭ ክገብረሉ እየ። ንስኻትክን ኣብ ገዛ ዘለኩም ማለት እዩ። እንተ ደኣ ናይ ጾም ክትገብርኦ ደሊኹም እውን እቲ ቺዝ ኣልጊስካ በቃ ኣሕምልቲ ጥራሕ ትገብረሉ ማለት እዩ። ከምዚ እምበኣረይ ኩላ ሸላሊምና ምስ ወዳእናያ እምበኣር እቲ ኣቐዲምና ኣዳሊናዮ ዝጸናሕና ናይ ባተርን ጻዕዳ ሽጉርትን ጨውን፣ እዚ ነቲ ጫፉ ማለት እዩ፣ ነቲ ክረስት ዝኸውን እቲ ጫፍ ንዑ ኢና ንገብረሉ። ዩዥዋሊ ዝበዝሕ ግዜ እቲ ጫፍ ኣይብላዕን እዩ፣ እንተ ደኣ ኣስተውዒልኩም፣ ነቒጹ ወይ ገለ ንገድፎ ኢና። ከምዚ ክንገብር ከለና ግን ከምዚ ምሽ ጋርሊክ ብሬድ ዝበሃል ኣሎ፣ ከምኡ ዓይነት ይኾነልና ማለት እዩ። ከምዚ እምበኣረይ እቲ ባዴላ ተጠቂመሉ ዘለኹ እዚ ፒትሳ ስክሪን ይበሃል፣ ወይ ድማ ከምዚ እምኒ ማለት እዩ። እዚ ናይ ፎርኖ እምኒ ናይ ፒትሳ መብሰሊ ልክዕ ከምዚ ናይ ደገ ማለት እዩ ክንጥቀም ንኽእል ኢና። ክልቲኡ ተዘይብልና እውን ኖርማል ባዴላ ማለት እዩ ናይ ፎርኖ ጌርና ክንጥቀም ንኽእል ኢና። ከምዚ እምበኣር እታ ሓንቲ እንዳበሰለት ከላ ነቲኣ ከዓኒ ክንገብራ ኢና ማለት እዩ። እቲ ሙቐት ናይ ፎርኖና ዕርዩ ኣርሲና ክንጸንሕ ኣለና። ከምቲ ዝለዓለ ማለት እዩ፣ ዝለዓለ ሙቐት ዘለዎ ቀልጢፉ እትው ኢሉ ይወጽእ ማለት እዩ። ከምዚ እምበኣር ነታ ካልኣይቲ ከዓኒ ከምኡ ገይረ ኣዳልየ። እዚኣ ብቺዝ ጥራሕ ገይረያ ኣለኹ፣ ካልእ ወላ ሓንቲ ኣይገበርኩላን። እንተ ደኣ ፍሬሽ ቺዝ ኣለና ኮይኑ ከዓ ዝበለጸ ማለት እዩ፣ ስላይስ ቆሪጽና ክንገብረሉ ንኽእል። ከምዚ ድማ እዚኣ እውን ክትበስል ኣትያ ማለት እዩ። እቲ ኣቐዲምና እቲ ሶስ ዝገበርናዮ እዚ ኣብ ፍሪጅ ክጸንሓልና እዩ። ኤኒታይም ኣብ ዝኾነ ግዜ ዝደለናሉ ማለት እዩ ክንገብር ንኽእል ኢና። ከምዚ ጌርና ቁሩብ ሓደ ማንካ ጣውላ ኦሊቭ ኦይል ጌርና ብላዕሊ ነቲ ኮሚደረ ክድን ኣቢልና፣ እዚኣ ክሳብ ክልተ ሰሙን ሓንቲ ኣይከውንን እዩ ኣብ ፍሪጅ ማለት እዩ። ኣብ ዝደለናሉ እዋን ድማ ኣውፂና ክንጥቀም ንኽእል ኢና። ከምዚ እምበኣረይ ፒትሳና ክልቲኤን በሲለን ወፂአን ኣለዋ። ኣብቲ ፎርኖ ምስ ኣእተናዮ እቲ ታሕቲኡ ቁሩብ ቅይሕ ምስ በለ እቲ ፓርችመንት ፔፐር ገይረሉ ዘለኹ ንዕኡ ስሕብ ነብሎ፣ ቁሩብ ቅይሕ ክብለልና ማለት እዩ፣ ጽቡቕ ሕብሪ ክህብ። እሱ ዝገበርኩሉ ምኽንያት ኣብቲ ከፋት ከፋት ንኸይኣቱ ማለት እዩ። ከምዚ ከዓኒ ኣብ መጨረሻ ምስ ወፀ ድማ ካብቲ ተረፍ ዘለና ናይቲ ባተር ማለት እዩ ጫፉ ክንለኽዮ ኢና። ኣብ ላዕሊ ድማ እዚ ትርእይዎ ዘለኹም ሪሓን ገይረሉ ኣለኹ፣ ነዛ ናይ ቺዝ ፒትሳ ማለት እዩ። ከምዚ እቲ ሪሓን ከዓ ጥዑም ጨና ይህቦ ማለት እዩ። ከምዚ እምበኣር ወዲእና ንቆርፅ ኣለና። እዚ ብጣዕሚ እዩ ደስ ዝብለካ። ኣብ ቅድሚ ናይ ደገስ እንታይ ኣሎ ኣብ ቅድሚ እዚ? ሸያ ደ ኣጋኒነ ከይከውን እምበረይ ናይ ብሓቂ ፈትን ኣሞኒ ንገራኒ ኢኸን። ኣዝዩ ብጣዕሚ ጥዑም እዩ፣ ፅሬቱን ፅፈቱን ስለ ትፈልጦ ማለት እዩ። ቆልዑ ከዓ ብጣዕሚ እዮም ፒትሳ ዝፈትዉ። ወላ ድሕሪቱ ከዓ ከምዚ ትሪኦ ዘለኽን ፅቡቕ ሕብሪ ሒዙ ኣሎ ማለት እዩ። እቲ ሲሞሊና ድማኒ ልክዕ ከምዚ ናይ ደገ ልክዕ ከምኡ ኮይኑ እዩ ዝስምዓካ በቃ። እምበኣር ከምዚኣ ናይ ሎማዓንቲ መደብና ኣብዚ ወዲኤ ኣለኹ። ፈቲኹማ ክትኮኑ ተስፋ እንዳገበርኩ ብኻልእ ቪድዮ ክሳብ ዝምለሰኩም ነቶም ላይክ ሼር ትገብሩ ብልቢ የመስግነኩም። ነቶም ሓደሽቲ ድማኒ ዌልካም ዌልካም ብለኩም ማለት እዩ። ክሳብ ብኻልእ ቪድዮ ንምለሰኩም ንኹላትኩም ሰሰናዩ።